ሰላም ሰላም፣ እግዚኣብሔር ጎይታ ምስ ኩላህና ይኹን። ናይ ሎማዓንቲ መፂአ ከዓኒ ነዛ ክብርቲ ሓፍትና መልሲ ክህባ በቲ ንዓይ ዝተገለጸለይ ማለት እዩ። ንቐጽል ንርኣያ እሞኒ ድሓሪ እቲ ናተይ ሓሳብ ክገልጽ እየ። Thank you። ዘይበርሃትለይ ነገርሲ ኣላ ብዛዕባ ንሕና ሓበሻ ማለት እዩ። ብጠቓሊ ጀነራል ሓበሻ ኤርትራውያን ክኾኑ ይኽእሉ፣ ኣምሓሩ ክኾኑ ይኽእሉ፣ ዋላ ተጋሩ ኩላትና ሲ ሓንቲ ነገር ኣላ ኩሉ ግዜ ሕቶ ትኾነኒ። እሳ ኸ እንታይ እያ? ንሕናስ ብጣዕሚ ሓበሻስ ብጣዕሚ ኣምላኽ ክንፈቱ መዓት ኢና። ከማና ዝጽሊ የለን፣ ከማና ቤተክርስትያን ዝመላለስ የለን፣ ከማና መጽሓፍ ቅዱስ ዘንብብ የለን፣ ከማና ነቲ መጽሓፍ ቅዱስ ዝፈልጦ የለን፣ ከማና ኣብ ገዳም ዝነብር የለን፣ ከማና ማዕረ ህይወቱ ከፊሉ ኣብ ገዳማት ዝነብር የለን። ሓቀይ እዚ ኩሉ ከማና ሞባእ ዝህብ የለን። ግን እቲ ናቱ ሪዛልት ሲ ብግምጣሉ በቃ እንታይ ኮይኑ እዩ ብግምጣሉ ሻሎ ኣክንዲ እዚ ኩሉ ዝገበርና ማለት ብግምጣሉ ኣሚን ፅቡቅ ክንዲ ንነብር ኣምላኽ ክንዲ ዝባረኸና ሲ ግን ብግምጣሉ ከማና ኣብ ስደት ዝነብር የለን፣ ከማና ኣብ ስደት ዝኽርትት የለን፣ ከማና ብድኽነት ዝቋማጣዕ የለን፣ ከማና ነንሕድሕድና ብፅልኢ ንጫፋለቕ ወይ ከማና ተንኮለኛ የለን። ኮታስ እቲ ኩሉ ክፉእ ዘበለስ ኣባና እዩ ዘሎ። ከማና በቃ መዋእሉ በቃ ኣብ ስደት ኣብ ከርተት ኣብ ሞት ፈቐዶ ምድረ በዳን ፈቐዶ ባሕርን ዋላ ኣብ ደገ መፂና ከማን ዘይነዕርፍ ከማና በቃ እዚ ኩሉ ሽግር ዝረክብሲ የለን። ብግምጣሉ ከዓ ነዞም ጸዓዱ ኣምላኽ ዘይፈልጡ ከለዉ ብግምጣሉ ከዓ ዓዶም ይባረኸሎም። ንሶም ተባሪኾምስ ንዓና ከማን ካብቲ ዘለና ሽግርን ካብቲ ዘለና ስደትን ኣዕቂቦምና ይነብሩ ኣለዉ። ናይ ስራሕ ዕድል ከዓ ሂቦምና ንዓኦም ከይሞትና ሰባት። ንሱ ጥራሕ ኣይኮነን፣ ክንደይ ይምህዙ፣ ክንደይ ቴክኖሎጂን ክንደይ ዝምዕብሉ ጸዓዱ እዮም። እዚኣስ ብጣዕሚ ትገርመኒ። በቃ ጋይስ ናይ ብሓቂ ካብ ልቢ በቃ እስኪ ገለ በሉኒ። እንታይ ይመስለኩም? ዋይ ምሻለኩም ንሕናስ ማዕረ ክንድዚ ንኣምላኽ እንዳፈለጥና ከለና ወይ ብዙሕ መስዋእቲ እንዳኸፈልና ከለና ንምንታይ ኢና ከምዚ ንረክብ ኢልኩም ሓሲብኩም ትፈልጡ? እስኪ ገለ በሉኒ ኮመንት ቤጃ። ኦኬ፣ ከምዚ ሕጂ ዝረኣናዮ ማለት እዩ። ክብርቲ ሓፍትና ኩሉ ዝበልክዮ ሓቂ እዩ። ንሱ ከዓኒ እቲ ናይ ቀደም ናይ ኣቦታትና ዝነበሮ ግዜ ማለት እዩ። ብሓቂ ሽዕኡ ልቦም ንጹህ እዩ ነይሩ። ምስ እግዚኣብሔር ከዓኒ ይቐርቡ እዮም ነይሮም ኢለ ሓስብ። እቲ ግዜ ምስ እንዳኸፍአ ምስ ከደ ግን ልብና እንዳኸፍአ ኸይዱ፣ ከምዚ ኣነ ዝርድአኒ ማለት እዩ። ሕጂ ጸዓዱሲ ስለምንታይ እዮም ንዚ ኩሉ ሓጢኣቶም ሲ ኣምላኽ ይባርኹም ንትብል ሕቶ ግን ዝገርመኪ ነገር እቲ ናህና ሓጢኣት ከም ሓበሻ መጠን ማለት እዩ፣ ንሕና ንሰብ ኢና ንጎድእ፣ ንነብስና ኣይኮንና ንጎድእ፣ ንብጻይና ክንጎድእ ኢና ንትስእ። ጸዓዱ ግን ኣነ ከምዚ ናተይ ኤክስፒሪየንስ ዘለና ከምዚ ዝፈልጦ ማለት እዩ፣ ንብጻዮም ክጎድኡ ኢሎም ኣይትስኡን እዮም። ንህይወቶም ክጎድኡ ይኽእሉ እዮም፣ ንነብሶም ማለት እዩ። ዝኾነ ነገር ሓጢኣት ክገብሩ ይኽእሉ እዮም ከም ሰብ መጠን። ንብጻዮም ተሲኦም ክጎድኡ ወይ ሕማቕ ነገር ብተንኮል ክሓስብሉ ወይ ኣብ ዘይናቶም ቢዝነስ ክኣትዉ፣ እዚ ካብኣታቶም ዝረሓቐ ነገር እዩ። ካልኣይ ነገር ከዓኒ እቶም ብኤግዛምፕል ክበኪ ማለት እዩ፣ ጸዓዱ ጥራሕ ዘይኮነሲ ዋላ ኣሜሪካ ጸሊም ማለት እየ ብሓጺሩ። ኣሜሪካውያን ፎር ኤግዛምፕል ኣብ ኣሜሪካ ስለ ዘለኹ ኣነ እቶም ናህና ፎርፋዘርስ ማለት እዩ፣ በዓል ጆርጅ ዋሽንግተን እቲ ናይ መጀመርያ ፕሬዚደንት፣ ኣይ ዶንት ኖ እቲ ሂስትሪ ኣለኪ ይብልክን ኣይፈልጥን እየ እምበረይ ካቨነንት ገይሮም ነይሮም ምስ ጎይታ ማለት እዩ። ንሱ ከዓኒ ጎይታ ከዓ ኩሉ ግዜ ምስኦም እዩ ዘሎ፣ ብኸምኡ ከዓኒ ይባርኾም እዩ። ምክንያቱ እቲ ናይ እግዚኣብሔር ስራሕ ስለ ዝሰርሑ ንዓለም ይሕግዙ፣ ድንጋጽ ኣለዎም። ኣዴታትና እንድሕር ርኢኸን ኣብዚ ዓዲ ዓብየን ኣሪገን ገዛ ድዮም ዘይህብወን፣ ምግቢ ድዮም ዘይህብወን፣ ሕክምና ድዮም ፍሪ ዘይህብወን? ሉክ ኣት ዳት። ማለት ብጣዕሚ ዓቢ ብለሲንግ እዩ ዘለዎ ኣብ ኣሜሪካ። እግዚኣብሔር ጎይታ ከዓ ነቲ ልቦም እዩ ዝርኢ። ንሰብ ክሕግዙ፣ ዝኾነ ነገር ሕማቕ እንድሕር ሪኦም እዚ ወዲ ዓደይ እንድዩ ኢሎም ንድሕሪት ኣይብሉን እዮም። ነቲ ሓቂ እዮም ደው ዝብሉ። ብኸምኡ እዮም ከዓ እግዚኣብሔር ጎይታ ኩሉ ግዜ ዝባርኾም ንኣሜሪካውያን። እንዳውን ጆርጅ ዋሽንግተን፣ I don't know እቲ ሂስትሪ ትፈልጥዮን እምበረ፣ ማርያም ከይተረፈት ተራእያቶ እያ። ሂስትሪ ኣሎ ናቱ። ኣብቲ ውግእ ቅድሚ ሕጂ ሉዝ ክገብሩ ደልዮም እቲ ውግእ፣ ማርያም መፅያ ግን ኣድሒናቶም። ኦኬ፣ ምስኡ ከዓኒ እቲ ኮንስቲቱሽን ሱፕሪም ሎ ናይ ኣሜሪካ ምዃኑ ምስኡ እንታይ ኢሎም ተዛሪቦም እቶም ፋውንዲንግ ፋዘርስ ማለት እዩ። They made sure the Bible was the foundation of the great document. በቃ ባይብል ስኒ ምስቲ ኮንስቲቱሽን ተተሓሓዘ እዩ ኣብ ኣሜሪካ። እንታይ ኢሎም ከዓ ተዛሪቦም? ብዘይካ ሪሊጅንን ፕራይቬት ሞራሊቲን ሲ based on the Bible would make the constitution work ኢሎም። ብዘይካ መፅሓፍ ቅዱስን እቲ ሞራሊቲን ናይ ፍጥረትን ሲ ነቲ ናህና ኮንስቲቱሽን ሲ ክስራሕ ኣይክእልን እዩ። ሶ ንእግዚኣብሔር ዓብዪ፣ በቃ they depend on God ማለት እዩ፣ ብሓፂሩ ማለት እዩ። እቲ ናህና ኮንስቲቱሽን ሲ ብመፅሓፍ ቅዱስ ዝተተሓሓዘ እዩ። ምስኡ ከዓኒ ኣብ ዝኾነ ኮርት ከይድካ ክትምሕል ከለኻ መፅሓፍ ቅዱስ ኣምፂኦም እዮም ዘምሕሉኻ። እዚ ከዓ እንታይ የርእየና? ክብሪ ናይ እግዚኣብሔር ዓቢ ምዃኑ ኣብ ኣሜሪካ። ገንዘብ ከይተረፈ "In God we trust" ይብል። ሕጂ እዚ ኩሉ ክትሪኦ ከለኻ ኣሜሪካ is based on Christianity፣ ናይ ኣምላኽ ቤት ምዃና ከዓ ይርድአካ። ጎይታ ከዓኒ ካብኡ ተላዒሉ ከዓ ስለ ዘኽብርዎ የኽብሮም ይባርኾም ማለት እዩ። ካልኣይ ነገር ከዓኒ ኣሜሪካ ዴሞክራቲክ ካንትሪ እያ። ፍሪዶም ኣሎ፣ ፍሪዶም ኦፍ ስፒች፣ ኩሉ እቲ ወዲ ሰብ ናቱ ራይት ዝተሓለወ እዩ። ሕጂ በዚ ግዜ እዚ ካብ 9/11 ኣትሒዙ እንዳኸፍአ እንዳኸፍአ ከይዱ ኣሎ። ምክንያቱ እቲ መወዳእታ ግዜ ስለ ዝነብር ዘለና የግድን እቲ ሸይጣን ናይ ኣቦ ሬቨሌሽን ማለት እዩ ከገዝእ ስለ ዝኾነ፣ እቲ ግዜ ስለ ዝልወጥ ዘሎ የግድን እቶም ሊደራት ንባዕላቶም ከም በዓል ኣቦ ኦባማ ገለ ምለታት ንሳቶም ናይ እግዚኣብሔር ስራሕ ይሰርሑን እዮም። ብዙሕ ነገር ሕማቕ ነገር ካብ ኣሜሪካ ንርኢ ኣለና። ሕጂ ይልወጥ ኣሎ ብሓቂ። እቲ ቀደም ግን ጎይታ ኩሉ ግዜ ንኣሜሪካ ባሪኽዋ እዩ። ምክንያቱ እቶም ክርስትያን ንባዕሎም ናይ ብሓቂ ትሩሊ ክርስትያን ናይ እግዚኣብሔር ፍርሃት ዘለዎም እዩ። ብጣዕሚ እዮም በቃ ክነግረኪ ይኽእልን። ሕጂ ምስ ናህና ህዝቢ ሲ ኮምፔር ክትገብሮ ስኒ ብጣዕሚ ሽግር እዩ። ህዝብና እንታይ ሽግር ኣሎ? መብዛሕትኡ ግዜ ንሓጢኣት ኣይንፈርሕን ኢና። ኣብ ሓሶት ንነብር፣ ሓሲና ሲ ክሓልፈልና ንደሊ። ብስርቂ ናምበር ዋን ኢና ኣብ ኣሜሪካ፣ ብስርቂ ናምበር ዋን እዩ ነይሩ ሓበሻ። ክንደይ ገንዘብ እዮም ዝሰርቁ ነይሮም፣ ክንደይ እዚ ኣብ ዝኾነ ስራሕ ዝኣተዎ ቦታስ ይሰርቁ ነይሮም። እዚ ርኢኻ እግዚኣብሔር በረከት ኣይህበካን እዩ። ምስኡ ከዓኒ ናምበር ዋን ኢና ብምሕሳው። ሕጂ ኣብ ግዜ፣ I believe፣ ብግዜ ኢንግሊሽ እዩ ዝበሃል መስለኒ፣ ከም ስርዓት ኢሎም ምስ መፁ ተዓድና ማለት እዩ ገሪምዎ። ምክንያቱ ካብቲ ታሕቲ ፖዚሽን ዘለዎ ሰብ ስጋዕ እቲ ላዕሊ ፖዚሽን ዘለዎ ሰብ ስኒ ነንሕድሕዶም ሲ ይተሓሳሰቡ። ክንዲ ዝተሓጋገዙ ሲ ይተሓሳሰቡ። ነቶም ወፃእተኛታት ከይዶም ሲ ይሕስውሎም ነቶም ናታቶም ህዝቢ ማለት እዩ። ሕጂ ንሳቶም ገሪምዎም ማሕሪ ኣብ መዝገብ ተፃሒፉ ኣሎ። ሓሳዊ መጥቅዒ ምዃኑ ኤሪትራዊ ማለት እዩ። ኦኬ፣ ምስኡ ከዓኒ ንእግዚኣብሔር ብኣፍና ዳ ኢና ነፍቅሮ እምበር ልብና ካብኡ ርሒቑ እዩ ዘሎ። ፖለቲክ ይቅድመና። ኦኬ፣ ንፖለቲክ ንቐድም ቅድሚ እግዚኣብሔር ማለት እዩ። ኦኬ፣ ቤት ኣምላኽ ከም ባህሊ እምበር ብፍቕሪ ንእግዚኣብሔር ደሊና ኣይኮንናን ንኸይድ። ኦኬ፣ ልብና ካብ እግዚኣብሔር ርሒቑ እዩ ዘሎ። ምስኡ ከዓኒ ሓደ ኣቡን ካብ ኣስመራ መፂኡ ከሎ ማለት እዩ ኣሜሪካ፣ እንታይ ኢሉ ተዛሪቡ? ኣብ ኣሜሪካ ሲ ሓጢኣት የለን ኢሉ። ኤሪትራውያን ኣብ ኣሜሪካ ዘለዉ ስኒ ሓጢኣት የለን የብሎምን። እዚ ከዓ ስለምንታይ ኢኹም ኢሉ፣ ሰንበት እታ ቤተክርስትያን ምልእ ትብል፣ ኩሉ ሰብ ከዓ መፂኡ ይቆርብ። እዚ ኣብ ናይ ካቶሊክ ቤተክርስትያን ማለት እዩ፣ ኣነ ካቶሊክ ስለ ዝኾንኩ። ክናዘዝ ግን እቲ ሰብ ኣይረኣይን እዩ ኢሉ ተዛሪቡ ማለት እዩ። እዚ ሕጂ እንታይ እዩ ዘርእየካ? ንሕና በቃ ምስ ናይ እግዚኣብሔር ልብናስ ምስ ጎይታ የለን። ኣብቲ ልዕሊ ሓጢኣትናስ ሓጢኣት ንፍፅም፣ ከይተናዘዝና ንቆርብ። ከምዚ እዩ በቃ እቲ ናህና ህይወት ዝካየድ ዘሎ ማለት እዩ። እዚ ከዓኒ ንጎይታ ብጣዕሚ ብጣዕሚ እዩ ዝሕዝኖ። ምስኡ ከዓኒ ኣብ ፆም ኤግዛምፕል ክህበኪ ማለት እዩ። ከም ባህሊ ዳ ኢና ንፀውም እምበረይ ናይ ብሓቂ ብልቢ ኣይኮንናን ንፀውም። ምክንያቱ ኣብ ግዜ ፆም እንድሕር ርኢኽዮ እዚ ዘይበሃል ምግብታት እዩ ዝቕየር ዝቕረብ ናይ ፆም ማለት እዩ። እታ ስጋ ዳ ኢና ዘይንበልዕ እምበረይ እቲ ዝበለፀ ምግቢ ኣብ ፆም ኢኻ ትረኽቦ። ሕጂ ሕሉፍ ሓሊፎም ከዓኒ ዶሺ ከይተረፈ ናይ ፆም ገይሮም። እቲ ፆምስ እንታይ ምዃኑ ነብስኻ ክትቀፅዕ ምዃኑ ኣሲ እቲ ህዝብናስ ኣይርድኦን እዩ። ሓንቲ ከዓኒ ኤግዛምፕል ክህበኪ፣ ኣብቲ ቪድዮ ከመን ኣውፅያ ነይረ። ሓደ ነይሩ ዝፈልጦ ፃዕዳ ማለት እዩ። ሕጂ እንታይ ይብለኒ፣ ሓደ መዓልቲ ጓል ዓድኺ የውፅእ ኣለኹ ኢሉኒ። ሕጂ እቲ ሰብኣይ ምርዑ እዩ፣ በዓል ሓዳር እዩ። ጓል ዓድኺ ግን የውፅእ ኣለኹ ኢሉኒ። ድሓር ገሪሙኒ ስቕ ኢለ። ድሓር ፀኒሑ እንታይ ይብለኒ ካልእ መዓልቲ ማለት እዩ፣ ሎማዓንቲ ወፂና ነርና ምግቢ ሲ ወሲደ ሬስቶራንት ስኒ ፆም ኢላትኒ ኢሉኒ። እሞ እንድሕር ፆም ትፈልጥ ኮይና ደኣ እሞኒ ካብቲ በዓል ሓዳር ሰብኣይ ምውፃእ ደኣ ዘይትፀውም ኢለ ሽዑ ስሒቑ ማለት እዩ። ሕጂ ርኢኺ ብልቢ ንእግዚኣብሔር ነፍቅሮ ነርና ተንኸውን ኣብ ዝሙት ከማን እታ ሰብ እቲኣ ኣይምወዓለትን። ግን ኣብ ዝሙት እንዳወዓለት ስኒ ምስኡ ከዓኒ ፆም ከዓ ትፀውም። እዚ ሕጂ እንታይ የረድኣካ ማለት እዩ? ልብና ምስ እግዚኣብሔር ኣይኮነን ዘሎ። ኦኬ፣ እዚ እዩ ዘርእየካ ማለት እዩ። ምስኡ ከዓ ናና ሽግር ብዙሕ እዩ። ፍቕሪ የብልናን ነንሕድሕድና። በቃ ትሩ ላቭ የብልናን። ነቲ ዓድና ነታ ድራይ ላንድ ኤሪትሪያ ኢና ዳ ነፍቅራ እምበረይ ንህዝቢ ኣይነፍቅሮን ኢና ብልቢ። ነንሕድሕድና ሕማቕ ንጋበር፣ ነንሕድሕድና ብሓሶት ንዋዳደቕ፣ ብጣዕሚ ጃጅመንታል ኢና። ፖዚቲቭ ነገር ንሰብ ክንዛረብ ኣይንህወኽን። ተቐዳዲምና ኔጋቲቭ ነገር ንዛረቦ ማለት እዩ። ወይ ረጒድካ ወይ ቀጢንካ ወይ ከፊኡኪ ኣሎ ወይ ሰምቲንግ፣ ኦልዌይስ ኔጋቲቭ ነገር፣ ወይ ኣረጊት ኢልካ ፀርፊ። ሕጂ ኣነ ኣረጊት ኢልካ ፀርፊ ብጣዕሚ እያ ትገርመኒ። ምክንያቱ ስኒ ዕድመሲ ፀጋ እዩ። ከመይ ገይሩ እዩ ወዲ ሰብ ኣረጊት ኢሉ ዝፃርፍ? እቲ ወዲ 10 ዓመት ንወዲ 20 ዓመት ኣረጊት ክብሎ እዩ። እቲ ወዲ 20 ዓመት ን30 ዓመት ኣረጊት ክብሎ እዩ። እቲ 30 ዓመት ከምኡ ኢሉ እዩ ዝኸይድ እዩ። ሕጂ ከመይ ኢሎም ካበይ ተበጊሶም እዮም ከምኡ ዝብሉ? ኣነ ምንም ኣይርድአንን እዩ። ኤኒወይ ነቲ ከርድአኪ ኢለ፣ እዚ ከዓኒ ፀጋ ናይ እግዚኣብሄር እዩ። ዕድመ ንሰብ ኣረጊት ኢልካ ኣይፅዋዕን። ሲኒየር ሲቲዘን ሕጂ ኣብ ኣሜሪካ ክቡር እዩ። ኣይ ነገር ከዓኒ ኣብ ቃል ኪዳን ዘለና ክብረት ማለት እዩ። ኣብ ቃል ኪዳን ኣብ ህዝብና ክብረት የብሉን። ምክንያቱ ብዙሕ ግዜ ብገንዘብ ይበኣሱ ንሪኦም፣ ሓዳሮም ፋሕ የብሉ። ምስኡ ከዓኒ ኣብ ማእኸል ቃል ኪዳን ከዓኒ ቤተሰብ መፂኦም ከዓኒ ነታ ሓዳር ፋሕ ክብልዋ ከዓ ንርኢ ኣለና። እዚ ከዓ እንታይ የርእየና? ቃል ኪዳን ክብሪ ከም ዘይብሉ ኣብ ህዝብና ይረኣይ። እዚ ከዓ ንእግዚኣብሔር ብጣዕሚ እዩ ዘቆጥዖ። ኦኬ፣ ቀዳመይቲ መውደቂትና ከዓኒ ትዕቢት እያ። እታ ትዕቢት ከዓኒ በቃ ሓሪዳ በሊዓትና ኣላ። ከም ኤርትራዊ ሰብ ኣብ ዓለም ዘሎ ኮይኑ ኣይስምዐናን እዩ። ሕጂ ኣነ ኩሉ ግዜ እንዳን ዝብል ጎይታ ብጣዕሚ እየ ዘመስግኖ፣ ፃዓዱ ገይሩ ዘይፈጠረና። ኢማጅን እሞ ፃዕዳ ቆርበት ነይሩና እንተንኾን ስኒ ነዚ ዓለም ስኒ እንታይ ምክብርና ነርና፣ መናወፅና ነርና ማለት እዩ፣ በዚ ሓፂሩ ማለት እዩ። ሕጂ ስኒ ናህና ሓጢኣት መወዳእታ የብሉ። ካልኣይ ነገር ከዓ ሓንቲ ነገር ክብለክ ዝደሊ ክብርቲ ሓፍቲ፣ እንተኽኢልኪ ናይ ኣባ ዘወንጌል ታሪክ ኣሎ። ንሱ ብኣስፋሕ ኣቢሉ ኩሉ ነገር ዝገልፆ ማለት እዩ። ከመይ ጌርና ኣብዚ ወዲቕና ከም ዘለና፣ ልክዕ ናይ እስራኤል ህይወት ኣብ ኤርትራ ከም ዝፍፀም ዘሎ ኣብ ቪድዮ ኣላትኒ። ኣብኣ በጃ ከይድኪ ረኣያ። ንሳ ኩሉ ሰብ ክሪኣ ዘለዎ ቪድዮ ኢምፖርታንት እያ። እንዳው ነዚ ናትኪ ሕቶ ብደንቢ ገይራ እያ ትምልሶ ማለት እዩ። ኤኒወይ ዝሓብተይ መዓረይ፣ እዛ ሕቶ ብጣዕሚ እያ ተሐጉሰኒ ዘላ። ከምኡ ኢልኪ ምዝራብኪ ኣነ እኳ ክምልስ ኢለ ኣይሓሰብኩን ነይረ፣ ግን ሓደ ሓውና ክምልሰልኪ ምስ ረኣኹ ክርስትያን ቻነል ሽዑ ኣብ ልበይ ኣትዩኒ፣ ንስኺ ዘይትዛረቢ ዘይትዛረቢ ዝብል ነገር መፂኒ። እዋ እንታይ እያ ንስኺ ሕራይ እስኪ ክዛረብ እምበኣር ኢለ። ዲሳይድ ገይረ ክምልሰልኪ ማለት እዩ። ሶ እግዚኣብሔር ጎይታ ንኩላና እንሻላ በረከት ይሃበና፣ ህይወትና ዝቕይረሉ ግዜ የምፃልና ኢና ንክንብል ንኽእል። ምስ ኣምላኽ ክንቀርብ፣ ንኣምላኽ ክነፍቅሮ፣ ልክዕ ንእግዚኣብሔር እንድሕር ነፍቅሮ ኮይንና ነቲ ብፃይና ከዓ ክነፍቅሮ ኣለና። ከምዚ እዩ ዝምህረና ጎይታ። ብኣፍና ጥራሕ ነፍቅሮ ተኮይንና ግን ሓደ ሰብ ብህይወቱ ከሎ ዘየፍቀርካዮ ምስ ሞተ እውይ ተበልካሲ እንታይ እዩ? ወይ ምስ ሞተ ገንዘብ ተሃብካዮ እንታይ እዩ? እዚ ልብና ስኒ በቃ ኣይነፀህናን ዘለና። ልብናስ ክነፅህ ኣለዎ፣ እግዚኣብሔር ክተዓረቀና። እዚኣ እየ ክብል ዝደሊ እሞ ጎይታ ንኩላህና ሰላም ይሃበና። በብዘለና ጎይታ ባረኪ።